مرتواقع بسر عينايو ايوه عيني ولا بعسر وقع الرئيس كحوي أبزي من نهار عزبها الوطا جزاو عداقة رخيبة كمو خبيئها مسيخة انت غاسعين كمسيخة شمكا خمانيو سمي كده نيبال المساخ الوطا خب عد قراتي صعيني المساخ ما سمينتي الرئيس كسمينتو واقع بعد قراتن أبزن زلو بموددار كمي اللوسكي يو مجمريا أخباري نيرو أجيكن طعمي قنيسيو تراقع عبوت إني بطعمي صبوق يزلن تحبرات سوون طعمي قنجيو دانيال مكونن كم مغلا انت ايها حسكا مسيخة زلها سكبزي طاف طاف امسيخايو كم مغلا يمتنا جي مقالة زفريدي ولا بتخبابي زو مسأهجين كنديك تشط ولا هم كنديك غازيهم كان خالي عدل مسينا مغلا كان نقارينا غازينا حنا كان نقارو بخل تشحير وعتي غازينا ترانسبورتون نحن تطاف ب100 عسراي اكابي عسراي حمشتي مصلو مالتي تشحي حمشتي غازينا هنا مالتي أوزي بخلت ميتين شات لنا هذا حسير إلى له شمي حسن آدم حسن اسكي أجي أمزري كذا اللي هو بمغلى مسيحة هذا نقرون تمالي خلها بزي عداقة نايم النهار جزاو عداقة رخيبة كمو اسكي مغلى كم رخيب كي أنت حس كمسيحة بتعمل صبوي قرب سمينتو قال بقى بتي واقص درجة حادي جن أكابزي كيركا انتايو انتايلكاني نفقري ممكن كتكسب لك هيكونس نتي حزبي رئيخاس تحقشكا صوم لما بتصبق تقبلوا منا مستي نويح مفللاي زنبره كمي غيرنا كيدنا عينهم نمرعاي صوم لما نابزي مصيوم بزنحنا دما كم حواتنا متن سنه سرعات غيرنا تقبلناهم تحقشنا نمرعاي انت زي كوينو كنكسب وين كنكسر نكم ساعه يكونن كيدنا حواتنا نمرعاي طراحي ጌታዬ በለስቲ كيف نمتاو ከጎጃም ምን ይዘህ ነው እስኪ ወደዚህ ወደ አስመራ የመጣው በርበሬና በቆሎ በርበሬውን ከዛ ስንት ገዛኸው አሁንስ ስንት እየሸጥከው ነው አይ በርበሬውን በእኛ በኢትዮጵያ ብር 55 ብር አሁን ስንሸጥ ደግሞ በናቅፋ 65 አሁን በቆሎ ስንት ነው የገዛችሁት ስንት እየሸጣችሁት ነው በቆሎ እዚያ ጋር 700 ብር ነው እዚህ ጋር 1000 ብር እየሸጥን ነው እንዴት ነው ታዲያ እስኪ ገበያው አዋጭ ነው ወይ ይሄን ያህል መንጉዞ ተጉዛችሁ በመኪና ጭናችሁ መጣችሁ ያለው ገበያ እንዴት ነው እስኪ አዋጭ ነው ወይ አንተ እንደነጋዴ እሺ እኔ በጣም ባዋጣንም ያው አገሪቱን ለቱሪስት እንደ ቱሪስት ለመጎብኘትም ደስ ስለሚያሰኘን ባናተርፍም ደስተኛ ነን ብናተርፍም ደስተኛ ነን ችግር የለውም እና አዋጭ ነው አያከስርም ለመጀመሪያ ጊዜ ነው የመጣው ወይስ የመጀመሪያ ብዙ ጊዜ እንታይ ዝም ዘሎ መቀለ ዘሎ ዋጋን ኣብዚ ዘሎ ዋጋን ዳርጋ ሓደ እዩ ነጋዶ እንታይ ስለዝኾነ የምጽኢሎሞ ዝመጹ ዝብሉ ሓደ ወሃብቲ ሪቶሎሞ እሳ ምስተዓዘብካዮ ዕዳጋ መቀለ ኣብ ዓዲግራት ዝረኣኻዮ ናብዚ ሕጂ ዝሽየጥ ዘሎና ኣወዳዲርካ እንታይ ምበልካ እስከነትዮም ወላ ሓንቲ እንታይ ሞ ክብለካ ካብዚ ከይዱስ ዝኾነ ሰብስ ምሽ ካብዚ ዝኸደ ሓደ ከምዚያ ዝበልኳ ሕብረተሰብ ንምርኣይ ካብኡ ድማ ጥራሕካ መኪና ሒዝካ ካብ ትመጽእ በቲ ዘሎ ዋጋ ወላ ኣስተኻ ክሰር ናይ ነዳድኻ ሽፍና ቢልካ ሶልካ ሒዝካ ንምምጻእ ጥራሕ ካልእ ሓንቲ ነገር ይብሉ حنا حدا جزء مسينا أنا مخنياتو عداقة مجمرة شكينا ما برخلا إنا مسينا لنا مجمرة أنا رجع عداقة حريف نيرو خزقن قنيس خلي سلاسي حمشتي 10 شعنتيس كاوي شوت نيرو مالتي خزقن ترفيه ولن زي حدا ون بورق بقى شوت لعب مالي المسألة بيع عداقة خز مويتي له كسارينا لنا من ممكن ده كايش المغنيات وهذا أنا وعليت كم معطنا معطنيات ودقلات عراقات مالي 300 ليرة لو ما عنده حدا جزء 7 عرش قنيسة حجي كاب هزس ጋብ ገብርኹን ባል ግምተለ እንደመጽሰብ ይኩል አሁንም ቢሆን በዚሁ በማያወጣው ጉዳይ እንዳሁኑ ተጥረቅልቆ እንደገባው ህዝቡ ነጋዴው እንደገባው አሁን አይገባም ይቆማል አትራፊ አይደለም ይከስራል ማንኛውም ሰው ደግሞ ትንሽ የለፋችሁን ካገኘ ነው የሚለፋ እንጂ ይከስራል እዚህ ረክሷል በጣም ረክሷል አዎ በእኛ ጭማሪ ነው አምራች ቦታ ጭማሪ ነው እዚህ መሸጫ ቦታ ቅናሽ ነው ስለዚህ እንደዚሁ አይነት ይሄን ያህል ግባት ምናምን ከእንግዲህ ይገኛል በያ አላስብም በቀጣይ እንደዚህ አይቀጥልም ይቀንሳል በጣም እንደው እዛም ወደዚህ እህሉና የተለያየ ነገሮች እየገባ ስለሆነ እዛም ትንሽ ዋጋ ጨምሯል ምናምን ይያሉ ነውና እውነት ነው
እውነት ነው። እዚያ ኤርትራ ይወጣል ተብሎ ኤርትራ ትርፍ አለ መስሎት ሻጩ አልሸጥም ይላል። እንደዚህ ያው ይጨምር እንደሆነ ብሎ ሐሳብ ያለው ግን ዞሮ ዞሮውን ገዢው እዚያም አቆሟል። እዚህም ገዢው የሚመጣውን ያህል ስለማይቆይ የመጣውን ያህልም ስለማይመላለስ ድግግሞሹ ስለማይኖር ገበያው ባለበት ይቆማል። እስኪ ኣብዚ ብናቅፋ ይኹም ትሸጥዎ ዘለኹም እቲ እኽሊ ሕጂ ናቅፋ ሒዝኩም ወዲኹም ትኸዱ እንታይ ትገብሩ ሕጂ ናብ መቐለ ትምለሱ ከለኹም? ናቅፋ ሒዝና ኢና ንኸለና እወ ባንኪ ቤት ባንኪ ናይ በወግዕ ይቕበለኩም እወ ብኽንደይ ይቕየረኩም? ገና እስካ ከዛ ኣነ ይቐየሩ ማይ ግድሸጥካ ኸይድካ ኣለኻ እወ ይቐየር ኾን ገና ይቐየር ኾን ዘለኹ ባንኪ ግን ብቐጥታ እቲ ናቅፋ ተቐቢሉ ተቐሚጠልኩም ማለት እዩ ሃሙና ንብለና ባንኪ ንቅበለና ኣይ ሓሳብና ኸዚ መይ ገና ኣብዚ እውን ዝቕየረና ሰብ ተጊና ክንቐይር ንሓስብና ገና እሱ የወሰና ኣለና። እስኪ ሕጂ ከም ዝሪኦ ዘለኹ እቲ ዝተፈላለየ ጣፍ ናይ ምግቢ ሃለኽቲ ናይ ህንፃ ዝተፈላለየ ሒዞም መፁ እዮም። ካብዚ ሓደ ኤሌክትሮኒክስ ሒዞም ኸዱ እሞ እቲ ዋጋኡ ከመይ ኣሎ? እቲ ኤሌክትሮኒክስ ምዝ ናይ ዓድና ብምውድዳር ዳርጋ ሓደ እዩ ዝብሎ ንምንታይ ካብዚ ናይ 50 ናይ 30 ከምዚ ፍልሊ ይህልዎ ኸውን ናይ ገለገሊኦም ዝወስዶ ብናቶም መካይን ስለ ዝኾነ ንሕና እንኳን ብዙሕ ንወስደና ካብዚ ግን ዝወስዶ ናይ እዚኦም ናይ ኢትዮጵያ መካይን ምሻሎ ክኸዱ ከለዉ ሒዞም ኸዱ ንምንታይ እቲ ዕዳጋታት ናይቲ ዓዲ ከመይ ከም ዝኾነስ እሶም እዮም ዝፈልጥዎ። ንሕና ሕጂ ጥራሕና ኢና ንኸይድ ጥራሕና ከይድና ካብኡ ክንመፅእ ከለና ጥራሕና ትካብ ንምለስ ኣስቤዛ ሒዝና ንመፅእ እንታይ ምሉ ኣብቲ ናብዚ ናብ ኤርትራ ክመፅእ ምስ ጀመረ እዚ ጣፍቲ ካልእ ኣስቤዛ ኣብ መቐለን ኣብ ትግራይ ብሓፈሻስ ከቢሩ ብሉ ኣለዎ እሞ እቲ ዝነበረ ዋጋ ከመይ ይወስኸሎ? እወ ብ2003 ነይሩ ከዚ እስካብ 2007 2008 ይሽወጥ ሎ መቐለ እውን ስለዚ ከቢሩ እዩ ነይሩ ኣብ መቐለ እውን ክባር እዩ ዘሎ መቐለ ዕዳጋ የለ ከዚ ኣብዚ ኢለለ ዕዳጋ ኣብዚ ግን ሕሳር እዩ ዘሎ ስለዚ ምንም ትርፊ የብሉ ክንደይ ኣላ እስኪ ኣብ ዓዲግራት ንኣብነት ኩንታል ሲሚንቶ ዓዲግራት 270 ኣላ ምስ ወዛድራ ኣብዚ 230 ትሸጠላ እንታይ መክሰብ ኣለኩም እንደዚ ምንም በቃ ያው እቲ ናቕፋ እንዲ ዝኸብረላ ሕጂ أو كاير كاي بقى حجم بتحتي نجاريس كثير صغير له. من هالكرتون هالسكي كامتهوت عند هاي كنتان نكراو يا متو عند زتنا كنتان نعم شتشاله كتاتو كلهم تاي صعنات يسكم تاي تحتوتو نجارات አሉ ዲ ተማልኦ ነገራት እንታይ ኣሎ እስካብ ብሸነኽ ትግራይ ይኹም ብሸኽነትና ኤርትራ አው ከለ حتنايو يريو امتى هم لحزنا يمزغونا امتى ارغانا ማለት ፈተሻልና ትምለሱ ከለሁም በስታርጋ ከው هو ምልክት ይገብሩ ለ አው አዘላምበሳ ዛል መጸተ ማኪና ይስርዙ አይ በዝጋጣሚ ተቀባብላና ህዝቢ ትዘሉ ዕዳጋ እስከንታይ ከመይ ጸኒሕኩም አቀባብላና ህዝቢ ዝሓደ ትርፍና ዋና እሱ ናቀባብላ ህዝቢ ምክንያቱ በሐሪፍ ተቀቢልና ህዝቢ بفقر ብምዃኑ ዋናው ዝክስብና እሱ እምቢ ኣብ ጣፍ ስለለ ኖሮ ና ህዝቢ ቀባብላ ግን በጣም ደስ ባለ ካብ ተጸበና ይላል ህዝብ ተቀባሊ ጋሻ ተቀባሊ አውላ ዓርፍና የሞጽ ይሕግዘና እዩ ታይክን ሕግዝ ቴሌፎን ችግር አለው ቴሌፎን ይተሓወርና እዩ ና ሳንቲም ሌብል ና ሳንቲም ነፃና ለጊዜ ነይሩ ምግብ ተሓወርና ብዙሕ ነገር ተሓወርና አፍቅር ቦታ እዩ እኔ ለምሳሌ ኤርትራን ጉዳይ ተማደንቀው ጉዳይ ጭራሽ ሌባ የለበትም በማናውቀው በረሃ ላይ እየሸጥነ ያለን እንደፈለገን የኤርትራን ናቅፋይ በሳንጣ ሞልተን ተሸክመን አንዲት ሌባ ላየሁም እስካሁን ከማደንቀው እዚህ ጋር ደንቀዋለሁ ሌባ የለም ስለዚህ ሁለተኛ ህዝቡ ሰው አክባሪ ነው የኛ ሰውም የነሱ ሰውም ስለተነፋፈቀ በጣም ያለ ፍላጎታቸውም እየገዙ ነው ولا بيرا